መርሓባ ኣሕዋተይ፣ ኣብዚ ዘለኹሞ ሰላም ክትህልውለይ ተስፋ ይገብር። ሎሚ ከዓኒ ብዛዕባ ጎፋንድሚ ክዛረብ ይደሊ ማለት እዩ። ጎፋንድሚ እንድሕር ሓሲብናሉ ካብቲአን ዝኸበራ ፕላትፎርም ናይ ሓገዝ እየን ክትብሎ ትኽእል ኢኻ። ከባቢ ክሳብ ከባቢ 10 ካብ ሚእቲ ወይ ዝያዳ እዮም ዝወስዱ፣ ኩሉ ሙሉ እንድሕር ሓሲብካዮ። ስለዚ ስኒ ቅድሚ ሕጂ ከማን ክልተ ቪድዮ ሰሪሐ ኣለኹ፣ ካብ ብጀካ ጎፋንድሚ እንታይ ኣሎ ዝብል። ሓንቲ ዝረኸብኩ ኣብቲ ግዜ እቲ ቤታ ፕሌስ ትብል ኣብ ጀርመን ትርከብ፣ ቤርሊን ማለት እዩ። ንሳቶም ከማን እንድሕር ማሕበር ኮንካ፣ በቲ ሽም ማሕበር እንድሕር ከፊትካዮ ናይቲ ሓገዝ፣ እቲ ማሕበር ግን ምዝጉብ ክኸውን ኣለዎ። ወላ ሓደ ኣይወስዱን እዮም፣ ብነፃ እዩ፣ ኣይቆርፁልካን እዮም ካብቲ ገንዘብ ዝእከብ። እንድሕር ማሕበር ዘይኮንካ ከዓኒ ውሑድ እዮም ዝቆርፁ፣ 3.5 ኣፀቢቑ ዝጎደሎ ካብ ናይ ጎፋንድሚ ማለት እዩ። ስለዚ እሳ ከማን ትበልፅ። ሕጂ ከዓ ካልእ ኣብዚ እዋን እዚ ፍልጥቲ ትኸውን ዘላ እንታይ እያ? ካብ ህንዲ 8 ዓመት እዮም ገይሮም ኣብቲ ማርከት። እሳቶም ከዓኒ ዚሮ ፕላትፎርም ፊ ኣብዚ እዋን እዚ ካብ ሻምናይ ዓመቶም ስለ ዝኾነ ናይ እቲ ያ ሻምናይ ዓመቶም ምግባሮም፣ ዚሮ ፕላትፎርም ፊ ወይ ብዘይ ከይከፈልካ ማለት ወላ ሓደ ከይቆረፁልካ ክትከፍት ትኽእል ኢኻ። ሓገዝ ካብኦም ግን እቲ ቴክስት ከመይ ከም ዝፀሓፍ ገለ መለ ከምዚ እዚኦም ጎፋንድሚ ከማን ይሕግዙኻ እዮም ከምቲ ዘንበብክዎ። ንኸምኡ ኢሎም ከማን ይወስዱልካ እንዲዮም። እሱኢታት ገለ ባዕልኻ ኢኻ ትፅሕፎ፣ ግን እቲ ኣጋባብ ልክዕ ከም ናይ ጎፋንድሚ እዩ። ስለዚ ስኒ ኣይፀላእኽዎን። ኣብ ታሕቲ ክሓድገልኩም እየ። ኬቶ እያ ትበሃል እሳ። ፍልጥቲ እያ፣ እንዳተፈለጠት ትመፅእ ኣላ። ብዙሕ ሰብ ከማን ኣብኡ ናቱ ሓገዝ ዘድልዮ ይሓትት ማለት እዩ። ካልእ ከዓኒ ዘላ ኣብዚ ከዓኒ እንታይ እያ እዚኣ፣ ቤጊንግ ማኒ ትበሃል ከኣ ኣላ ሓንቲ። እሳ ግን ንበብዓይነቱ ሰብ ኣብ ሽግር ዘሎ ወይ ያ ፀገም፣ ዝኾነ ፀገም ዘይሓሰቦ ኣጓኒፍዎ፣ ካብ ስራሕ ወፂኡ፣ ያ ንኣብነት ገዛ ክራይ ክኸፍል ዘይክእል ወይ ኣብ ዘይከውን ዕዳ ዝኣተወ ከማን ክሓቱ ይኽእሉ እዮም ኣብኡ። ኣነ ሕጂ ኣብዚ ክነግረኩም ከለኹ ስኒ ናይ ሜዲካል ትሪትመንት እንድዩ ዝያዳ ንዓና ዘድልየና፣ ግን ኩሉ ከም ዘሎ ጥራይ ክነግረኩም ዝደሊ። ኣብኣ ከማን ሃብታማት ወይ ለጋሳት ሰባት፣ በዓልቲ ገንዘብ ዝኾኑ ክሕግዙ ዝደልዩ ኣብኡ ይሕግዙ ማለት እዩ። እሳ ከማን ፍልጥቲ እያ። በብዓይነቱ ኣርእስቲ ኣሎ ማለት እዩ ኣብቲኣ ዌብሳይት። ካልእ ከዓኒ ጃስት ጊቪንግ ትበሃል ኣላ። እሳ ከማን ፍልጥቲ እያ። ንተምሃሮ ኣብ ፀገም ዘለዉ ወይ ገንዘብ ጎዲልዎም ዘሎ ከማን ኣብኡ ክሓቱ ይኽእሉ እዮም። ጃስት እቲ ናትካ ኣብኡ ትፅሕፎ ሕቶታት ቅኑዕ ክኸውን ኣለዎ፣ ብቕንዕና ክኸውን ኣለዎ፣ ሓቂ ከዓ ክኸውን ኣለዎ። Und ከምዚ ናይ ሜዲካል ትሪትመንት እንድሕር ኮይኑስኒ ርኡይ ነገር እዩ ኖ። ስለዚ እዚታት ክትፍትሽዎ ከዓ ደስ ይብለኒ። ከምቲ መታን እንታይ ከ ኣሎ፣ ብርከ ጎፋንድሚ ፍሉጥ እዩ፣ ናቶም ማርኬቲንግ ብጣዕሚ ፅቡቅ እዩ ከማን፣ ግን ፕሮፊት ኦሪየንትድ ኦርጋኒዜሽን እዩ፣ ናን ፕሮፊት ኦሪየንትድ ኦርጋኒዜሽን ኣይኮነን። ስለዚ ነቲ ገንዘብ ዝእከበልና ስኒ ከባቢ 10 ካብ ሚእቲ ክወስድሉ ከለዉ ቀሊል ገንዘብ ኣይኮነን። ስለዚ ብናተይ ወገን ስኒ ካልእ ከዓ እንተረኣና ፅቡቅ ነይሩ ይብል ማለት እዩ። ባዕልኹም እቲኦም ከምኡ ኦርጋናይዝ ትገብሩ እዚአን ሰለስተ ኣብቲ ዲስክሪፕሽን ቦክስ ክሓድገልኩም እየ ኣብ ዩቲዩብ ማለት እዩ። ሽዑ ኣብኡ ትርእይዎ። ካልእ ከዓኒ ከምዚ ዝበልክዎ እቲኣ ሓንቲ ቪድዮ ወይ እዚኣ ከማን ምስኡ ክውስኻ እየ። ነቲ ሓገዝ እንድሕር እሳ ሼር ኢልናያ ገንዘብ እንድሕር እቶት ኣለና ብኣኣ ንዑ እሱ ከማን ከም ሓገዝ ነዚኦም ሕጂ ነዊሕ ዝፅበዩ ዘለዉ፣ ነዊሕ ገይሮም ካብ ዝሓቱ ዘለዉ ንዕኦም ክኾኖም እየ ዝደሊ። ስለዚ ኣብ በዚ ኣጋጣሚ እዚ ከዓ እሳ ሼር ክትብሉለይ መሊሰ ይሓተኩም ማለት እዩ። እንድሕር ክትርእይዋ ዘይደለኹም ከማን ጃስት ወልዕዋ፣ መታን ዝኾነ እቶት ብኣኣ ከማን ክንረክብ። ያ እዚኢታት ከዓ ክጠቕመኩም ተስፋ ይገብር። ብጀካ እዚአን ዌብሳይት ካልኦት ከማን ብዙሓት ኣለዋ። ካልእ መዓልቲ ምናልባት እሱኢታት ከማን ከምፅእ እየ። ኣብዚአን ክልተ ቤጊንግ ማኒ፣ ጃስት ጊቪንግ ከማን ዝትብል እንድሕር ዝኾነ ትካል ክትከፍት ደሊኻ ሓገዝ ኣድሊካ ከማን እሱኢታት ከማን እንድሕር ፅኑዕ ኮይኑ ክሕግዙኻ ዝደለዩ ሰባት እንድሕር ክትረክብ ክኢልካ እሱኢታት ከማን ኣብኡ ከማን ክስታይ ክትገብሮ ትኽእል ኢኻ፣ ክትሓትት ትኽእል ኢኻ ማለት እዩ። ጃስት ዲስክሪፕሽን እቲ ኩነታት ዝገልጽ ንጹህን ያ ብቕንዕናን ክኸውን ኣለዎ ማለት እዩ። ሕጂ ኣነ ከምኡታት ክስታይ ከምኡ ምልማን ጽቡቕ ገለ ማለት ዘይኮነስ፣ ግን ሓንሳ ሓንሳ ሰባት ኣብ ዘይሓሰብዎ ጸገም ስለ ዝኣትዉ፣ ከምኡ ፕላትፎርም ምህላውስኒ ኣይጽላእን እዩ። እንድሕር ዝሕግዞም ሰብ ረኺቦም ብጀካ ማለትስኒ ንሕና ኣብ ናትና ኮሚኒቲ ኢና ንገብሮ። እዚ ግን ምስ ኣብ ሙሉእ ዓለም ማለት ከከም ዕድልካ እዩ፣ ከከም እምነትካ ከዓ ማለት ይኣምኑኻ ድዮም፣ ናይ ብሓቂ ሓገዝ የድልየካ ድዩ? ስለዚ ስኒ ክሳብ ክንደይ ኢኻ ትዕወት ገለ ክፈልጦ ኣይክእልን እየ፣ ግን ኣለዉ ኣብኡ ዝፀሓፉ ኣነ ተዓዊተ ክንዲ ዝረኺበ ገለ ዝብሉ ኣለዉ። ብዝያዳ ከዓ ነቲኦም ከምኡ ዘድልዮም ቅድም ሪሰርች ይገብሩ። ካልእ መዓልቲ ከዓ ካልእ ክስታይ ከምፃልኩም፣ ካልኦት ከምፃልኩም እየ። ድሕሪ ደስ ኢልኩም ማለት እዩ ኣብቲ ኮመንት ሕደጉለይ። እዚ ኢንፎርሜሽን ጠቃሚ ዶ ትረኽብዎ? ይቐኒለይ። ሰሰናይ ትምነልኩም። ባይ።